ሰላም ተኸታተልቲ ቻነል መዳለም እዚ ኣብ ዓለም ናይ ዝተፈጸሙ ኣዝዮም ኣገረምቲ መስሕቕትን ምሕዘንትን ፍጻመታት ብሰሓባይ መንገዲ እናቐርበሉ ቻነልና እዩ። ትሕዝቶታትና ብቐጻል ንኸጽሑኹም ሰብስክራይብ ብምግባር ቤተሰብ ይኹኑ። ናብ ዕለታዊ ታሪኽና ክንሰግር። ኣብ ጅቡኻ $7 ጥራሕ ሒዝካ ካብ ገዛኻ ተሰጊድካ ሕልምኻ ኩሉ ተሰባቢሩ ከሎ እንታይ ምገበርካ? መብዛሕትኡ ሰብ ተስፋ ይቆርጽ። እዚ ሰብ እዚ ግን ነታ $7 ናብ ቢልዮናት ቀይርዋ። ሎሚ ብዛዕባ እቲ ንዓለም ዘገረመ ጅግና ድዋይን ጆንሰን ወይ ብቕጽል ስሙ ዘ ሮክ ክንዛረብ ኢና። ታሪኽ ድዋይን ጆንሰን ወይ ብቕጽል ስሙ ዘ ሮክ ካብ $7 ጥራይ ሒዝካ ናብ ዝለዓለ ናይ ዓለም ሃብትን ዝናን ከመይ ከም ዝብጻሕ ዘርአየ ተባዕ ሰብኣይ እዩ። ድዋይን ጆንሰን ብክልተ ጉንበት 1972 ኣብ ካሊፎርኒያ ተወሊዱ። ካብ ክልተ ዝተፈላለዩ ዓሌታት ዝመጸ እዩ። ኣቦ ሮኪ ጆንሰን ጸሊም ካናዳዊ ኮይኑ ናይ ፕሮፌሽናል ቅልስ ቻምፒዮን ነይሩ። ኣዶኡ ካብ ሳሞኣ ዝመጸት ናይ ቅልስ ዓሌት ስድራቤት እያ። በዚ ምኽንያት ቅልስ ኣብ ደሙ ዝነበረ ነገር እዩ። ህፃነት ደዌን ርጉእ ኣይነበረን። ኣቦኡ ንስራሕ ኢሉ ኣብ ዝተፈላለዩ ከተማታት ይዘውር ስለ ዝነበረ ድዋይን ኣብ ዝተፈላለዩ ግዝኣታት ኣሜሪካን ኒውዚላንድን ይዓብዩ። ኣብ ግዜ ትምህርቱ ልዕሊ 13 ኣብ ዝኾኑ ዝተፈላለዩ ኣብያተ ትምህርቲ ቀይሩ። እዚ ድማ ቋሚ ዓርኪ ንከይህልዎ ገይርዎ እዩ። ብዙሓት ሰባት ሕጂ ዘለዎ ሃብቲ እምበር እቲ ዘጋጠሞ ድኽነት ኣይፈልጡን እዮም። ድዋይን ወዲ 14 ዓመት እንከሎ ስድራ ቤቱ ዝነብርሉ ዝነበረ መንበሪ ቤቱ ክኸፍሉ ብዘይምኽኣሎም ካብ ቤቶም ተሰጎም እዮም። እዚ ፍጻመ እዚ ንድዋይን ዓብዪ ሕርቃንን ቃንዛን ፈጢሩሉ። ብዝኾነ መንገዲ ሃብታም ክኸውን ኣለኒ ዝብል ጽኑዕ ውሳነ ክውስን ገይርዎ እዩ። ብሰንኪ እቲ ዝነበሮም ድኽነት ድዋይን ኣብ ቁልዕነቱ ገበናት ይፍጽም ነይሩ እዩ። ኣብ ሃዋይ ይነብር ኣብ ዝነበረሉ ግዜ ክቡር ኣቑሑት ካብ ሸጡ ድኳናት ናይ ምስራቅ ልማድ ነይሩ እሞ በዚ ምኽንያት ድማ ሒደት ግዜ ተኣሲሩ ምስ ፖሊስ ጸጋማትን ነይርዎ እዩ። ድዋይን ኣብ ካልኣይ ብርኪ ቤት ትምህርቲ ምስ በጽሐ እቲ ዝነበሮ ሓይሊ ናብ ስፖርት ክቕይሮ ጀሚሩ። ብፍላይ ኣብ ኣሜሪካን ፉትቦል ብጣዕሚ ንፉዕ ነይሩ። እዚ ስፖርት እዚ ካብቲ ዝነበሮ ናይ ጎደና ህይወት ኣውፂዎ እዩ። ታሪኽ ዘ ሮክ ብዘይታ $7 ምሉእ ኣይከውንን። ኣብ 1995 ካብቲ ዝፃወተሉ ዝነበረ ጋንታ ኩዕሶ እግሪ ካናዳ ምስ ተሰጎገ ናብ ቤቱ ክምለስ ከሎ ኣብ ጅቡኡ ዝነበረቶ ጠቕላላ ገንዘብ $7 ጥራይ ነይራ። እዚ ግዜ ዝንዕኡ እቲ ዝተሓተ ደረጃ ህይወቱ ነበረ። ድዋይን ሕልሚ ኩዕሶ እግሪ ምስ ፈሸሎ ናብ ዓሌታዊ ስርሑ ቅልስ ተመልሰ። ድዋይን ጆንሰን ኣብ WWE ዘሕለፎ ጉዕዞ ካብ መጀመሪኡ ጀሚሩ ኣልጋ ብኣልጋ ኣይነበረን። በኣንጻሩ ሓደ ካብቶም ዝኸበሩን ዘሕፍሩን ጅማሮታት ዝነበሮም ታሪኽ ተጋደልቲ እዩ። ድዋይን ኣብ 1996 ንፈለማ እዋን ናብ WWE ክጽመር ከሎ ሮኪ ማይቪያ ብዝብል ስም ይቐርዩ። እዚ ስም እዚ ካብ ስም ኣቦኡ ሮኪ ኣቦ ሓዊኡ ማቪያ ዝወለድ ተወጻጽአ እዩ። WWE ከም ጽቡቕ ወዲ ገይሮም ከቕርቦ ፈቲኖም፣ ግን ተዓዘብቲ ኣይፈተውን። እቲ ፈተና ተዓዘብቲ ንዕኡ ብምጽላእ ዳይ ሮኪ ዳይ ሙት ሮኪ እናበሉ ይጭርሕሉ ነይሮም። እዚ ንሓደ ሓድሽ ተጋዳላይ ዓብዪ ናይ ስነ ኣእምሮ ጸቕጢ ነይሩ። ኣብቲ ተቐባልነት ሳንብል ዝነበረ እዋን ብተወሳኺ እውን ናይ ጉልበት መጉዳእቲ ኣጋጢምዎ ካብ ሜዳ ነዊሕ ግዜ ርሒቑ። እዚ ግዜ እዚ ንዕኡ ናይ ተስፋ ምቑራጽ ግዜ እዩ ነይሩ። ድዋይን ነቲ ጸገማት ምስጋር እስትራቴጂኡ ቀየረ። ካብ መጉዳእቲ ምስ ተመለሰ ነቲ ሰብ ዝፈትዎ ጽቡቕ ወዲ ምዃን ገዲፉ ናብቲ ሰብ ዝጸልኦ ሕማቕ ወዲ ተቐየረ። ስሙ እውን ካብ ሮኪ ማይቪያ ናብ ዘ ሮክ ቀየሮም። ነቲ ሰብ ዝጭርሕሉ ዝነበረ ጽልኢ ከም ነዳዲ ዝተጠቐመሉ። ዘ ሮክ ካብቶም ካልኦት ተጋደልቲ ዝፈልዮ ነገር ኣብ ማይክሮፎን ዝነበሮ ተውህቦ እዩ። ሰባት ክጸልዎ እናደለዩ ብዘረብኡ ግን ይሰሓቡ ነይሮም። ኢፍ ዩ ስሜል ዋት ዘ ሮክ ኢዝ ኩኪንግ ዝብል ተዘከርተ ባህላታት ብምፍጣር ነቲ ጽልኢ ናብ ፍቕሪ ቀየሩ። ነቲ ፈተና ንምስጋር ምስቶም ኣብቲ እዋን ዝለዓለ ደረጃ ዝነበሮም ከም ስቶን ኮልድ ስቲቭ ኦስቲን እናተገጣጠመ ዓቕሙ ኣመስከረ። ኣብ ክንዲ ዝፈርሕ ምስቶም ዝበለጹ ብምስራሕ ንባዕሉ ሓደ ካብኦም ገበራ። ድሕሪ ግዜ እቲ ዘ ሮክ ዝብል ብቅልስ ዝለዓለ ደረጃ ምስ ረኸበ ናብ ኣክቲንግ ወይ ከዓ ተዋስኦ ተሰጋገረ። መጀመርታ ብዙሓት ሰባት ናይ ቅልስ ሰብ ተዋሳኢ ክኸውን ኣይክእልን ኢሎም ይንዕቕዎ ነበሩ። ንሱ ግን ተስፋ ከይቆረፀ በናእሽቱ ፊልምታት ጀመረ። ብ2001 ኣብ ዘመሚ ሪተርንስ ተራ ረኸበ። ጸኒሑ ግን ከም በዓል ፋስት ኤንድ ፊሪየስ፣ ጁማንጂ፣ ሳን ኣንድሬስ ዝኣመሰሉ ገዘፍቲ ፊልምታት ብምውሳእ ኣብ ዓለም ዝለዓለ ክፍሊት ዝኽፈሎ ተዋሳኢ ኮነ።
ድዋይን ሎሚ እንተኾነ ኩሉ መዓልቲ ንግሆ ሰዓት 4 ተስዩ ጅም ብምእታው ስርሑ ይጅምር ምስ ደገፍቱ ኣዝዩ ቀሪቡ ይዝደራደብ ኣብ ሶሻል ሚድያ ብሚልዮናት ዝቑፀሩ ሰዓብቲ ኣለዎ ካብ ምውሳእ ሓሊፉ ናይ ባዕሉ ናይ መስተ ትካል ናይ ኣልባሳት ከምኡውን ናይ ፊልሚ መፍረይ ትካል ኣለዎ ድዋይን ጆንሰን ካብ ገዙ ክስኮብ ከሎ ኣብ ጅቡኡ $7 ጥራይ ከላ ዓለም ኣብ ቂዓት ሌሉ ኣይተዓፀወን ነታ $7 ናብ ቢልዮናት ቀይርዋ እቲ ሚስጥር ድማ ሓደ እዩ ካብ ኩሉ ሰብ ንላዕሊ ምስራሕ ድዋይን ጆንሰን ነታ $7 ኣይረሳዓን ስለዚ እዩ ስም ኩባንያውን 7 Bucks Production ዝገበሮም 7 Bucks Production ብድዋይን ጆንሰን ዘረረክ ዝተመስረተት ኩባንያ ኣብ ዝሓለፉ ሒደት ዓመታት ሓያል ዝኾኑን ብዙሕ ዝዓተሩን ፊልምታት ኣፍርያ እያ ካብቶም ዝበለጹን ፍሉጣት ፊልምታት እንትንርኢ ብ2017 ጁማንጂ ዌልካም ቱ ዘ ጃንግል ዝብል ፊልም $9.5 ሚልዮን ኣታዊ ኣረኺባ እያ ቀፂሉ ብ2019 ዝወፀ ጁማንጂ ዘ ኔክስት ሌቨል $8.1 ሚልዮን ረኺቡ እዩ ካብኡ ብምቕፃል እውን ኣብ 2019 ሆብስ ኤንድ ሾውስ $7.7 ሚልዮን ረኺቡ እዩ በኣኒሜሽን ፊልም ድማ ብ2016 ዝወፀ ሞኣና ዝብል ፊልም $643 ሚልዮን ረኺቡ እዩ ብ2015 ዝወፀት ሳን ኣንድሬስ ፊልም ድማ $4.74 ብምርካብ 5ይ ደረጃ ሒዛ ኣላ ብ2022 ዝወፀት ብላክ ኣዳምስ ፊልም 6ይ ደረጃ ብምሓዝ $393 ሚልዮን ኣታዊ ኣርኪባ እያ ብ2018 ዝወፀ ራምፔጅ ፊልም $428 ሚልዮን ኣታዊ ረኺቡ እዩ ካብዞም ፊልምታት እንትንርኢ ብ2017 ዝወፀ ጁማንጂ ዌልካም ቱ ዘ ጃንግል ፊልም 7 Bucks Production ናብ ካልእ ብርኪ ዘሰጋገረ እዩ ነይሩ ካብ ኩሎም ስርሖም ፊልምታት ዝለዓለ እቶት ዝረኸበ ኮይኑ ኣብ መላእ ዓለም ዳርጋ $1 ቢልዮን ኣታዊ ገይሩ እዩ እዚ ፊልሚ ንርእሰ መሰል ፍራንቻይዝ ጁማንጂ ብሓድሽ መንገዲ ብምቕራብ ዓብዪ ናዕዳ ረኺቡ እዩ እታ ብ2019 ዝወፀት ፋስት ኤንድ ፍሬስ ፕሬዘንትስ ሆብስ ኤንድ ሾውስ ትብል እውን ካብቲ ፍሉጥ ፋስት ኤንድ ፍሬስ ዝወፀ ኮይኑ ብድዋይን ጆንሰንን ጃሰን ሳትመን ዝተመርሐ እዩ ልዕሊ $760 ሚልዮን ብምእታው እታ ኩባንያ ዓብዪ ናይ ኣክሽን ፊልም ናይ ምስራሕ ኣቕሚ ከም ዘለዋ ዘመስከረት እያ ብ2021 ዝወፀት ሬድ ኖቲስ ዝብል ፊልም ኣብ ሲኒማታት ዘይኮነስ ብቐጥታ ኣብ ኔትፍሊክስ እዩ ተዘርጊሑ እቶቱ ብገንዘብ ክግመት እንከሎ ኣብ ታሪክ ኔትፍሊክስ ካብ ኩሎም ዝበለፀ ተዓዛቢ ዝረኸበ ፊልም ብምዃን ታሪክ ሰሪሑ እዩ ብ2022 ዝወፀ ብላክ ኣዳምስ ዝብል እዚ ናይ ሱፐር ጅግናዊን ሱፐር ሂውመን ፊልም ክሳብ $393 ሚልዮን ዘእተወ ኮይኑ ዋላ እኳ ከምቶም ካልኦት ብዙሕ ገንዘብ እንተዘይኣተወ ን7 ባክስ ኣብ ዓለም ዲሲ ዩኒቨርስ ዓብዪ ስም ዘትረፈ ፕሮጀክት እዩ እቲ ኩባንያ ካብቲ ዝረኸበቶ እቶት ብተወሳኺ ኣብ ማሕበራዊ ሚድያ ቲክቶክ ኢንስታግራም ዩቲዩብ ዝግበር ንጥፈታት ማርኬቲንግን ብጣዕሚ ትፍለጥ እያ እዚ ድማ ፊልምታቶም ቀልጢፎም ተቐባልነት ክረኽቡ ይሕግዞም እዩ እዚ ታሪክ ዘምህረና ነገር እንተሃልዩ ውድቀትካ መወዳእታ ዘይኮነስ መእተዊ ናይ ዝዓበየ ታሪክካ እዩ ንስኻ ሎሚ ኣብ ጅባኻ 7 ቅርሺ ጥራይ እንተዘለካ ተስፋ ትቆርጽ ዲኻ ኣብ ኮሜንት ግለፀልና ሰብስክራይብ ምግባር ኣይትረሳዕ ሰላም ናይ ሎም ማዓንቲ ሕሶና እዚ ተኸታተልኩም ይመስል ነይሩ ትሕሶና ተፈቲኹም ላይክ ምግባር ሓሳብ ኣስተያየትኩም ኣብ ኮሜንት መጽሓፍን ታሪክ ንዝፈቱ ዓርክኹም ሼር ምግባርን ኣይትረስዑ ሰብስክራይብ ቱ ቻነልና ቻነል መዳለም ሰላም